سلام كميت خونو كبرات تخاتاتلتي جي استوديو نحجي زتدالو زيناتات حيزلكم قريب اللخو سناي مكتتال بأشحات زقصرو وتهدرات إثيوبيا الشباب نستبهال إسلام وعطو قجلن متقع بزي فقاد من قصة سوماليا دوبت حسوم كمزيسا قرو كستات يسمع اللون نبرتي مس إثيوبيا كاب تدعو بن حانتي أبزو خونت قز أتيران تركب كتما ماتابنن بأشح زغو صارو بخبي داس وارز تسنيو وتهدرات إثيوبيا كمزرا أيو نبي بسي حبيرم أب محداري كتما ماتابانا نبي بسي سومالي أب زهب حابريتام أوتون وتهدرات عطوات الشباب الناس عابو بزي فقاد منغستي دوب سوماليا مسغارو مستحبرة ناب بوتوم كمزو تملسو غاليسوم أب دوبوبا وصوماليا أم حداري أورا جاهيران بشير عبد الرحمن شخيه بواغونم نبي بسي سومالي أب زهب حابريتا ناب مري سوماليا زاعتو وتهدرات كزروم لعلي سلست شح كمزو خوون غاليسوم ገለ ካፕቶም ሰራዊት ኢትዮጵያ ካብ ዶባዊት ከተማ ፋርፈር ተበጊሶም አርቢ 14 ሰነ 2016 ዓመተ ምህረት ግዕዝ ዶባው ቋሪጾም ናብ መሬት ሶማሊያ ምእታውም እቶም ጻብጻባት ይሕብሩም በሽር አብድራህማን ሸኸየ ምስወት ሀደራት ኢትዮጵያ አማህደርት ታክልልነ ፌደራል መንግስቲ ሶማሊያ እንደህር ምዝርራብ እቶም አባላት ሰራዊት ናብ ዝመጹ ወቦታ ከምዝ ተመልሶ አመልክቶም ነዚ ክስታት ብዝምልከት ዛጌት ካብ መንግስት ኢትዮጵያ ዝተዋህበ ምላሽ የለን ዝበለ ተሐብሬታ በመሰረት ሐብሬታ ሂራን ኦንላይን ግን ሰራዊት ኢትዮጵያ አብ ጥቃዶባዊት ከተማ ፈርፈር ዝተራዩ ዕጥቋት አልሸባብና ሰዓበ ናብ ደቡብ ሶማሌ 70 ኪሎ ሜትር ዘሊቆ አቲው መንባሩ አረዲኦም ሰራዊት ኢትዮጵያ በዚያፍሉጦ ፌደራላው መንግስት ሶማሊያ ደቡብ ሶማሊያ ካሐልፍ እዚ ናይ መጀመርታ ግዚኦ አይኮነን ዝበለ እትዜና ቅድሚ ክልተ ሰሙን በተማሳሳል ኩነታት አባላ ሰራዊት ኢትዮጵያ ናብ ሂራንን ባኮልን ዝተባህለ ዶባው ግዛታ ሶማሊያ አቴው መንባሮም አረጋግጽየም አልሸባብ ካብ ሶማሊያ ወጻኢ ዕላማ ካብ ዝገብረን ሀገራት ሓንቲ ኢትዮጵያ ኮይና እትጉጅለ ብተረጋጋሚ ዝፍትኖ መጥቃዕቲ ብሓይልታት ጸጥታን ምክልኻልን ኢትዮጵያ ከም ዝፈሸለ ይሕበር ኣብዚ ሓለፈ ዓመት ኣልሸባብ ብግዛት ሶማሊያ ቢሉ ዕጥቋቱ ናብ ኢትዮጵያ ንምእታው ኣብ ዝገበሮ ፈተነ እውን ብዙሓት ኣባላቱን ኣዘዝቱን ከም ዝተቐትሉ ዝዝከር እዩ ብሓልዮት ሕብረት ኣፍሪቃ ኢትዮጵያ ኣብ ሶማሊያ ኣስታት 10,000 ወታደራት ዓቃብ ሰላም ዘዋፈረት ኮይና ኣብዚ ቀረባ እዋን ኣብ መንጎ ክልቴን ሃገራት ኣብ ዘጋጠመ ምስሓብ ሶማሊያ እቲ ሰራዊት ካብ መሬታ ክወፅእ ሓቲት ኣላ ሕጂ ወታደራት ኢትዮጵያ ናብ ሶማሊያ ዶብጥሒሶ ኣትዮም ዝብሉ ጸብጻባት ዝወፁ ዘለውን ኢትዮጵያ ምስ ሶማሊላንድ ዝኣተወቶ ስምምዕ ስዒቦም ዲፕሎማስያዊ ዝምድና ክልቴን ሃገራት እናተባላሸወ ኣብ ዝኸደሉ ዘሎ እዋን እዩ ሰበስልጣን ሶማልያ እውን ኣብ ልዕሊ ኢትዮጵያ ተደጋጋሚ ክስታት ጥሕሰት ልዕላውነት ከስምዑ ጸኒሖም ኣለውን ሎሚ ኣብ ሰፋሕቲ ከባቢታት ትግራይ ብዓሰርተታት ኣሸሓት ዝቁፀሩ ተመዛበልቲ ናብ መረበትና ምለሱና ዝብል ሰፊሕ ሰልማዊ ሰልፊ ክካይዱ ውዒሎም በዚ መሰረት ህዝቢ ምዕራብ ትግራይ ኣብ ልዕሊኡ ዝበፅሐ ጆኖሳይድ ከይኣክል ሕጂ እውን እቲ ካብ ኩና ዝተረፈ ህዝቢ ይፅንት ከም ዘሎ ገሊፆም ኣብ ሽረ ዝርከቡ ተመዛበልቲ ዞባ ምዕራብ ትግራይ ኣብ ዘካየድዎ ሰላማዊ ሰልፊ መንግስቲ ፌደራል ብዝኣተዎ ውዕል ፕሪቶርያ መሰረት ብህፁፅ ናብ መረበትና ንክንምለስ ንክሰርሕ ፃውዒትና ነቕርብ ክብሎ ገሊፆም ህዝቢ ምዕራብ ሰኣን ሰብኣዊ ሓገዝ ይፅንት ስለ ዘሎ ብዘይ ዝኾነ ይኹን ዕንቅፋት እኹል ሰብኣዊ ሓገዝ ክወሃቦ ዝፀውዑ እቶም ነበርቲ ዲያስፖራ ትግራይ ክሳብሎ ምንዓና ክትብሎ ለይትን ቀትርን ትገብርዎ ዘለኹም ደገፋት እናመስገና ፃዕርኹም ኣጠናኺርኩም ቀፅልሉ ክብሉ እውን ኣተሓሳሲቦም ግዜያዊ መንግስቲ ትግራይ ብውዕል ፕሪቶርያ መሰረት ናብ መረበትና ክንምለስ ብዝተኣትዎ ቃል ቅድሚ 30 ሰነ ክንምለስ ይግበር ዝብሉን ካልኦት ካብ ዝቐረቡ ፃውዒታት መዛበልቲ ወገናት እውን ይርከብዎም
ኣብቲ ሰላማዊ ሰልፊ መራሕቲ ሃይማኖት ማሕበር ሓረስቶት ዞባ ምዕራብ ከምኡ እውን ተወከልቲ መናእሰይ ዞባ ምዕራብን ብውዕል ፕሪቶርያ መሰረት ህዝብና ናብ መረቦት ይመለስ ሰሪሑን ነጊድን ክበልዕን ህፃውንቲ ኣብ ክንዲ ትምህርቲ ኣብ ምልማኒ ውዕሉ ስለ ዘለዎ ህፁፅ ፍታሕ ይዋሃበና ዝብሉን ካልኦትን ድምፂ እቶም ተመዛበልቲ ኮይኖም ህዝቢ ሽረ ዝገብረሎም ዘሎ ደገፍ ድማ ዝለዓለ ምስጋና ኣቕሪቦም ክብል እቲ ሓበሬታ ኣረዲኦም ካብ ዝተፈላለዩ ግዝኣታት ትግራይ ተመዛቢሎም ኣብ ከተማ ዓዲግራት ዝርከቡ ተመዛበልቲ እውን መንግስቲ ናብ መረቦቶም ክመልሶም ፀዊዖም ካብ ዛላምበሳ ጉሎ መኸዳ ኢሮፕ ዞባታት ምዕራብን ሰሜንን ምዕራብን ተመዛቢሎም ኣብ ከተማ ዓዲግራት ዝርከቡ ተመዛበልቲ ብመሰረት ውዕል ፕሪቶርያን ዝተኣትወ ቃልን መሰረት መንግስቲ ናብ መረቦቶም ክመልሶም ኣብ ዘካየድዎ ሰላማዊ ሰልፊ ሓቲቶም ግዝያዊ ምምሕዳር ትግራይ መንግስቲ ፌደራልን ኣዛተይቲ ኣካላትን ብሕፅረት ሰብኣዊ ሓገዝ ብሰላሕታ ዝፀንት ዘሎ ተመዛባላይ ኣብ ዝተነፅረ ግዜ ክምለስ ግዲኦም ከበርክቱ ይግባእ ዝበሉ እቶም ተመዛበልቲ ኣብ ወፃ ዝነብሩ ደቂ ትግራይ ድምፂ ተመዛበልቲ ኮይኖም ንዘርኣይዎ ሓልዮት ንኢዶም ክብል ቤት ፅሕፈት ርክብን ሓበሬታን ከተማ ዓዲግራት ኣረጋጊፆም ብተወሳኺ ኣብ ከተማ ሽራሮ ዝርከቡ ተመዛበልቲ ዞባ ምዕራብን ወረዳ ታሕታይ ኣድያቦን ንፌደራል መንግስትን ግዜያዊ ምምሕዳር ክልል ትግራይን ናብ መረቦቶም ንክምለሱ ብሰልፊ ፀዊዖም ሓሪስና ክንበልዕ ናብ መረበትና ምለሱና ውዕል ፕሪቶርያ ይተግበር ሽርሕን ተንኮልን ደው ይበል ዝብሉን ካልኦትን መልእኽትታት ብምግዋሕ ድማ ሰፊሕ ሰላማዊ ሰልፊ ኣካይዶም ኣብቲ ዝተኻየደ ሰላማዊ ሰልፊ ዝተረኸበ ከንቲባ ከተማ ሽራሮ መምህር ሙሉ ብርሃነ ተመዛበልቲ ንከባቢ 4 ዓመት ዝኣክል ካብ መረቦቶም ተመዛቢሎም ኣብ ዝኸፍአ ስቓይን መከራን ይርከቦም ብመሰረት ሕገ መንግስቲ ናብ መረቦቶም ክምለሱ ብሰላማዊ ኣገባብ እንዳሓቶትን ሕቶታቶም እንዳቕረቡን ፀኒሖም እዮም ድሕር ምባል ስለዚ ደጊም ሰላማዊ ሰልፊ ንመወዳእታ ግዜ ክኸውንን ብሕገ መንግስቲ መሰረት ናብ መረቦቶም ንክምለሱን ይስራሕ ከም ዘሎ ገሊፆም ከምኡ እውን ኣብ ወረዳ ላዕላይ ቆራሮ ንሰለስተ ዓመት ብሰንኪ ጀኖሳይዳዊ ኩናት ካብ መረቦቶም ተመዛቢሎም ዝርከቡ ወገናት ሎሚ 16 ሰነ 2016 ዓ.ም ግእዝ ኣብ ዘካየድዎ ሰላማዊ ሰልፊ ናብ መረበትና ምሎስና ክብሎ ፀውዒት ኣቕሪቦም እቶም ተመዛበልቲ ውዕል ፕሪቶርያ ብህፁፅ ይተግበር ናብ መረበትና ንክንምለስ ዝተኣትወ ቃል ይተግበር ቅድሚ ክረምቲ ናብ መረበትና ምሎስና ሰሪሕናን ፅዒርናን ናይ ምንባር ታሪክ እምበር ተመፅወቲ ስለ ዘይኮና ናብ መረበትና ብህፁፅ ምለስና ዝብሉን ካልኦትን ኣብ ሰላማዊ ሰልፊ ብምግዋሕ ፀውዒት ኣቕሪቦም ኣብቲ ሰልፊ ተረኺቡ መልእኽቲ ዘመሓላለፈ ካብ ኣመራርሓ ላዕላይ ቆራሮ ኣቶ በሪሁ ኣበራ ተመዛበልትና ብቓላት ክትገልፆ ኣብ ዘይትኽእል መከራ እዮም ዘለዎም ስለዚ ህዝቢ ዓለም ፅዑንቶ ብምግባር ናብ ቦቶም ዝምለሱሉ ኩነታት ክፍጠር ይግባእ ኢሉ ኣብ መንጎ ሩስያን ብኣሜሪካ ዝምራሕ ኔቶን ተፈጢሩ ዘሎ ምትፍናን ናብ ዝለዓለ ደረጃ እናዓረገ ይኸይድ ኣብ ዘለወሉ እዋን ኔቶ ኣብ ሮማንያ ዝሃንፆ ዘሎ ሓዱሽ መደበር ሓይሊ ኣየር ኣብ ኤውሮጳ እቲ ዝዓበየ ምዃኑ ዋላ እውን ካብቲ ኣብ ጀርመን ዝርከብ ራምስታይን ዝገዘፈ ከም ዝኾነ ተገሊጹ ፕረዚደንት ሩስያ ቪላድሚር ፑቲን ኔቶ ኣብ ኤውሮጳ ብሸነኽ ሩስያ ስምምዓት ይጥሕሳሎ ብዝብል ምኽንያት ኣብ ልዕሊ ዩክሬን ንዝገበሮ ኩናት ከም ዘመኽነየ ዝዝከር እዮም እቲ መደበር ኣብ ቀረባ እዋን ካብ ኖርዌይ ዝተዓደጋ ሮማንያ ኤፍ 16 ከምኡ እውን ኤምኪዩ 9 ሪፐር ሰብ ኣልቦ ነፈርቲ ከተኣናግድ ትፅቢ ዝተገብረሉ ኮይኖም ካብ 32 ሃገራት ዝመፁ ሰራዊት ኔቶ ሓይሊ ኣየርን ሓይሊ ባሕርን እንዳተባራረዩ ዝሰርሕሉ ወተሃደራዊት ከተማ ድማ ክህልዎ እዩ ኣብዚ ህላወ ኣሜሪካ ዝዓበየ ኮይኑ ብዙሕ ትሕተ ቅርፂ መንበሪ ሰባትን መሳርሕታትን ምህላው ድማ ይግለጽ ሩስያ ኣብ ልዕሊ ዩክሬን ብሰንኪ ዘካየደቶ ወራር ብረራ ዝካየደሎም ከባቢታትን እስትራቴጂካዊ ኣቃውማ ናይቲ ተልእኾን ከም ዝቐየሮ ዝዛረቡ ብዙሓት ተንተንቲ ኣብ 2021 ግና ኣብረርቲ ነፈርቲ ውግእ ኔቶ ኣብ ጸሊም ባሕሪ ኣብ ልዕሊ ኣህጉራዊ ማያት ርሑቕ በሪሮም ነይሮም እዮም ሕጂ ግን ምስ ሩስያ
زي مردا نخيف تر تزلو كنتات كي يقادد منتي ابتل علي قزاتاو مايات رومانيان بلغاريان زركاب عصر تغلت نوتي كال مايل زنو حاتو زوبات راي كبورو تقدي داميام نفرت وقنية تومس روسيا ويان كاب زيد لي قونس تات كغوت اوان كلاوان ابل علي سألين بحرقن كل تزفلوت وفس امتات كم زقات امو زكريم አብ መስከረም 2022 ሓደ ሩሲያው ፓይሎት ካብ መእዘዝ መደበር ዝመጽ ተዛዝ በጌጋ ተረዲእዎ ክሳብ 30 ዘአኽሉ ሰራሕተኛታ ዘሓዘ ስልያት ክብነፋሪት እንግሊዝ ካሙዳቅ ንስክላያ ተሪፋ አብ መጋቢት 2023 ውን ካብ ሮማንያ ዝተበገሰት አሜሪካዊ ሰብ አልወነፋሪት ብነፋሪት ውግ ሩሲያ ብዝተፈጸመ መጥቃዕቲ አብ ልዕሊ አህግራው ማያት ተሓምሽሸአ ሚኒስትር ምክልኻል እስራኤል ኃይልታቱ ኣብ ምዕራባዊ ገማግም ከተማ ጀኒን ኣብ ዘካየደ ወፍሪ ንሓደ ዝቆሰለ ሰብኣይ ኣብ ቅድሚት መኪኖም ኣሲሮም ብምውሳድ ወታደራዊ ዲስፕሊን ከም ዝጠሓሱ ገሊጾም ኃይልታት ምክልኻል እስራኤል እትፍጻመ ብቪድዮ ተቐሪጹ ኣብ ማሕበራዊ መራኸቢታት ድሕሪ ምዝርግሑ ዝተኣመነ ኮይኖም እቲ ሰብኣይ ኣብቲ ወፍሪ ብዝተገበረ ምልዋ ተኽሲ ከም ዝቆሰለን ኣብዚ ወራር ጥርጡር ከም ዝነበረን ይሕብር ስድራ እቲ ዝተጎድአ ሰብኣይ ኣምቡላንስ ክወሃቦም ኣብ ዝሓተትሉ ግዜን ሰራዊት እስራኤል ኣብ ቅድሚት መኪኖም ኣሲሮሞ ከም ዝኸዱ ድማ እቲ ሓበሬታ ገሊጾም እቲ ሰብኣይ ኣብ መወዳእታ ናብ ማእከል ሕክምና ዝተወሰደ ኮይኖም ሰራዊት ምክልኻል እስራኤል እቲ ፍጻመ ክምርመር ምዃኑ ሓቢሮም ሮይተርስ ዘዘራረቦም ናይ ዓይኒ መሰኻክር እቲ ሰብኣይ ወድቲ ዓዲ ከም ዝኾነን ሙጃህድ ኣዝሚ ከም ዝበሃልን ገሊጾም ትማል ቀዳም ኣብ ከባቢ ዋዲ ቦርኪን ጥርጡራት ንምሓዝ ኣብ ዝተኻየደ ስርሒታት ጸረ ሽበራ ኣሸበርቲ ኣብ ልዕሊ ወታደራት ሰራዊት እስራኤል ተኽሲ ኸፊቶም ንሳቶም ድማ ብተኽሲ ምላሽ ሂቦም ይብል መግለጺ ሰራዊት እስራኤል ኣብ እዋን ምልዋ ተኽሲ ሓደ ካብቶም ጥርጡራት ቆሲሉ ኣብ ትሕቲ ቀይዲ ከም ዝኣተወ ኸኣ ኣብሪሆም እንተኾነ ወታደራዊ ስነ ምግባር ብምጥሓስ እቲ ጥርጡር ኣብ ልዕሊ መኪና ተኣሲሮ ብሓይልታት ከም ዝተወስደ እቲ መግለጺ ኣመልኪቶም ኣብ ቪድዮ ናይቲ ፍጻመ ዝርአ ተግባራት እቶም ሰራዊትና ኣካይድኦም ምስ ክብርታት ሰራዊት ምክልኻል እስራኤል ዝሰማማዕ ኣይኮነን እቲ ፍጻመ ክምርመርን ብኡ መሰረት ክእለን እዩ ክብል ከኣ ገሊጾም